سلام كلكم وجني لومي حزالكم زمت أخزانتا نايت تسفى سنقة جناخة أمونكو حقن حلم سوات أرمان أسيزانتا أيو إذي نعخا أيو سدس نتحسب زلخان أو سدس نزلخان وجن سب نبعل نسترون كحق زيك الكوين كسمع كله نسأباح انتا يصبين اللو بزبل تسفى معورات يصفنو اتنا يكونات كانزا مستناي مزاز المات تدميرو من إسايات ناب كبي سنو لبناو زغط يودعوم تسفى مزعورز سدت كم انكوناي دحنت مسكوت كوينو كرأي جمر بزحات من إسايات التوقعدو سدت زلو نايموت الماسرتن حدقان نافلتو كابزو تسفى دي واللي هوتس اتحدقاي حاج سبل ناي تسفى معورات أساني وسنو إذا سمعت زي نبوريو كوينات سبعو كوريك آلهيو سلذي اتسمع كازو لتسفى معورات ناي تزقات أما كبير كونتات وتئتنبر ناي ولقاوي دخام ملكت هيكونن بسنك تسفى معورات انهزت انتن سوات بمنقد برخان بحرن زقورو حدقنيا قعزو إذا عين السدت نما أسرتي نيش كان دلالو نموتن يقالع سدت أبتست الدنيا استفل عليه طلوان لو محازاي دلالو منقدي سلامي كبلوحا كلو اتزي نقرخ حق اقنالو لومي سلسو كنواقعنا مسمر سودان ليبيا طليان مسمر سودان ليبيا طليان كابتوم أب عالم أزيم حدقنيا ساتن بزح مصدى مزقون ناي سدت مسمرات حدايو زمن قد ذي بسلست حدقنيا سات معراف السخفة لأيو قدماي كاب سودان ناب ليبيا برخا سهرة اتقعدو كاب كارتوم وي كالوت كتامسا سودان بنايت عنس مخاين بيكا أبي جمر أبرخا سهرة مكينان تتولاشا وي من قد تتقفيو سو بتأمن كموت كذي أي وصلولوي شويا أو دو سودان ليبيا زنك أساقص عطوات كجلتات نسد النياتات شويهم ناو مأسرتي بوتاتات يوصلوهم نسد رابط بمدوال دما بمليون زغوصل كرشي كغفلو يقددو ناي دلالو جكانه دلالو نسو كم شغط يمزريوه حدثو كم مكينان توديقو وينتحاممو قديفومو يمزخدوم كالاي ليبيا نسدن تنياتات أزيا حدقنيا عديا سدت تنياتات نعوارح وينعامتات أو تطبيبن صريتو دي حلو المخزنات يعزو أبزو وانزي كبيد محسيتي تميتن صوتا مدقعتن يوزحوم أب ليبيا رقو منقس سلاديل سفل علي عطوات كجلتات نسدت تنياتات نمشت أباروت وي ننعز أسرح يتقاملهم نبحر المتاو توسخ ذرا كفلي تحتتو ገንዘብ ዘይብሉ ሰብ ኣብ ቦታ ኣሲሩ ይተርፍ ወይ ህይወቱ ተሓልፍ ሳልሳይ ካብ ሊብያ ናብ ጣልያን ማእኸላይ ባሕሪ እዚ ናይ መወዳእታን ኣዝዩ ሓደገኛን ምዕራፍ እዩ ደላሎ ንኣማይት ሰባት ኣብ ንእሽተ ደካማታትን ናይ ጎማ ወይ ዕንጨይቲ ጀልባታት ይጽዕኑ እዘን ጀልባታት ንማዕበል ባሕሪ ናይ ምጽዋር ዓቕሚ የብለንን ማእኸላይ ባሕሪ ናይ ስደተኛታት መቃብር ተባሂሉ ይፍለጥ ሞተር ተጠፊኡ ወይ ማይ እንተኣትዩ ናይ ህይወት ኣድሕን ጃኬት ስለዘይብሎም መብዛሕትኦም ይጥሕሉ በህም ድማ ይጠፍእ ናይ ገምገም ሓላውቲ ወይም ኮስት ጋርድ ዝበሃሉ ናይ ሊብያ ሓላውቲ ባሕሪ እንትሒዞም ኸ ናብቲ ዘስካሕክሕ ቤት ማእሰርቲ ሊብያ ዝምልስኻ ናይ ግድን ክትፈልጦም ዘለካ ካልኦት ተወሳኺ ንጥፈታት ድማ ገንዘብ ኩሉ ግዜ መፍትሒ ኣይኮነን እዩ ብዙሓት ሰባት ብኣሽሓት ዶላራት ከፊሎም እውን ካብ ጭውያን ሞትን ኣይድሕኑን ካልኣይ ናይ ኣእምሮ ስብርባር ከም ዘሎ ፈሊጥካ ጀምር ካብዚ መገዲ ብህይወት ዝወፁ ሰባት ብሰንኪ ዝረኣይዎ ቅትለትን ስቃይን ነዊሕ እዋን ፀንሕ ናይ ኣእምሮ መሕሰይቲ ትራውማ ይስዕቦም እዩ ሳልሳይ ውሕስነት የለን ሓደ ደላላ ኣብ ውሽጢ ሰሙን ጣልያን ከተወክአ እንተሊካ ዓብዪ ሓሶት እዩ እቲ መገዲ ኣዋርሕ ወይ ዓመታት ክወስድ ይኽእል እዩ እዚ መገዲ እዚ ካብ ሞት ናብ ሞት ዝግበር ጉዕዞ ስለዝኾነ ቅድሚ ውሳነ ምውሳንካ ብጣዕሚ ተጠንቀቕ ህይወትካ ካብ ዝኾነ ገንዘብ ወይ ሃገር ትበልፅ እያ ናይ ግድን ክትፈልጦም ዘለካ ነጥብታት ብዘይ ሕጋዊ መንገዲ ምጉዓዝ ኣዝዩ ሓደገኛን ህይወት ኣብ ሓደጋ ዘእቱን እዩ ይኹን እምበር ሓደ ሰብ ነዚ ሓደገኛ ውሳነ ተወሲኑ ድሕነቱ ንምሕላው ክፈልጦም ዘለዎም ዱስ ኤንድ ዶንትስ ክገብሮም ዝግብኦምን ክገብሮም ዘይግብኦምን ነገራት ከም ዝስዕቡ እዮም ክገብሮም ዝግብኦም ነገራት ቀዳማይ ንጹር ሓበሬታ ሓዝ ብዛዕቲ መገዲ ብዛዕቶም ደላሎ ኣብቲ መንገዲ ዘሎ ሓደጋታትን ካብ ዝኣመኑሎም ሰባት ሓቀኛ ሓበሬታ ሕተት ካልኣይ ዲጂታል ቅዳሕ ሰነዳት ፓስፖርት ናይ ትምህርቲ ወረቀት ወይ ካልኦት ኣገደስቲ ሰነዳት ፎቶ ልዕልካ ኣብ ጉግል ድራይቭ ወይ ኢሜይል ኣቐምጦ
ኦሪጂናል ሰነዳትካ እንተጠፊእካ ወይ እንተተመንዚዕካ እቲ ዲጂታል ፎቶ ኣብ ዝኾነ ኤምባሲ ክሕግዘካ እዩ። ሳልሳይ ቁጠባዊ ጥንቃቐ ኩሉ ገንዘብካ ብጥረ ገንዘብ ኣይትሓዝ። ገለ ክፍሊ ገንዘብካ ኣብ ባንኪ ወይ ምስ ዝእመኑ ሰባት ተቐሚጥካ ኣብ ዝኸድካዮ ቦታ ብምትሕልላፍ ጥረ ክትጥቀመሉ ፃዓር። ጥዕናዊ ወይ ኣካላዊ ብቕዓት እቲ መንገዲ ብዙሕ ጉዕዞ እግሪ ስለ ዘለዎ ኣካላዊ ብቕዓትካ ኣሕይል። መሰረታዊ መድሓኒታት፣ ቃንዛ መወገዲ፣ ናይ ወፃእት ባንዴጅ ሓዝ። ናይ ህፁፅ እዋን ቁጥርታትን ኣድራሻታትን መዝጊብካ ሓዝ። ናይ ኣህጉራዊ ትካላት ከምኒ ሬድ ክሮስ፣ UNHCR ስልክ ቁጥርታትን ናይ ኤምባሲ ኣድራሻን ኣብ ወረቐት ጽሒፍካ ብጥንቃቐ ሓዝ። እቲ ካልኣይ ድማ ክትገብሮም ዘይግብአካ ወይ ዶንትስ ክነግረካ መጀመርታ ዓቕምኻን ፍልጠትካን ኣነቓቕሕ። ባዶ ኢድካ ካብ ምኻድ ሓንቲ ማይ ሒዝካ ምኻድ ንባርነት ከይትቃላዕ ይሕግዘካ። ካልኣይ ሕጋዊ መገዲ ድለ። እቲ ብባሕርን በረኻን ዝግበር ጉዕዞ ካብ ተስፋ ንላዕሊ ሞት ይቐርቦ። ህይወትካ ሓንቲ እያ፣ ንሳ እንተጠፊኣ ኩሉ ትርጉም የብሉን። ሳልሳይ ደላሎ ንብረት እምበር ሰብ ከም ዘይገብርኻ ዘክር። ደላሎ ኣይትእመን። ደላሎ ንዓኻ ከም ንብረት እምበር ከም ሰብ ኣይርዩኻን። መገዲ ሰላም እዩ ወይ ቀጢፍካ ክትኣትኢኻ ዝብሉኻ ሓሶት ክኸውን ስለ ዝኽእል ቃላቶም ኣይትእመን። ብሓንሳብ ኩሉ ገንዘብካ ኣይትኽፈል። ንደላሎ ሙሉእ ገንዘብካ ቀዲምካ ይትሃብ። በብደረጅኡ ከም ዘብፅሕካዮ ቦታ ዝኽፈል ኣግባብ ተጠቐም። ኣብ በረኻ ወይ ባሕሪ በይንኻ ኣይትኹን። ካብቶም ምስኻ ዝጓዓዙ ሰባት ኣይትፈለ። ኣብ ጉጅለ ምዃን ካብ ሓደጋ ጭውያን ጥፍኣትን ይከላኸል እዩ። ሚስጢርካ ኣይተውፅእ። ኣብ መገድን ዘጋጥሙኻ ሰባት ብዛዕባ ሃብቲ ስድራ ቤትካ ወይ ኣብ ዓዲ ዘለካ ንብረት ኣይትዕልል። እዚ ንጭውያ መገዲ እኸፍት እዩ እሞ። ኣብ ማሕበራዊ መራኸቢታት ኣይትለጥፍ። ዘለኻዮ ቦታ ላይቭ ሎኬሽን ወይ ስእልታት ጉዕዞኻ ኣብ ፌስቡክ ወይ ቲክቶክ ኣይትልቀቕ። እዚ ንጸላእቲ ወይ ሰለይቲ ሓበሬታ መሃብ እዩ። ተስፋ ኣይትቁረጽ። እቲ መገዲ እዚ ኣዝዩ ከቢድ እዩ። ኣእምሮኻ ንኸቢድ ብድሆታት ታዳልው። ተስፋ ምቁረጽ ንሞት ዘቃልዕ ቀዳማይ ስጉምቲ እዩ። ብሓፈሻ ዘይሕጋዊ ስደት ብዝኾነ መገዲ ውሑስ ክኸውን ኣይክእልን እዩ። እቲ ዝበለጸ መገዲ ብሕጋዊ ስራሕ ወይ ብትምህርቲ ክትወጽም ጻዕሪ እዩ። ህይወት ሓንቲ እያ እሞ ቅድሚ ውሳነኻ ምትግባርካ ደጋጊምካ ሕሰብ። ኣብ ስደት ንዘለኻ ወይ ኣብ ስደት ንዘለኺ ሓፍተይ እዚ ምኽሪ እዚ ንዓኻ እዩ። ቀዳማይ ዕላማኻ ኣይትረስዕ። ስደት ጊዜያዊ መገዲ እዩ። ናይ ግዜ መቃብር ከይኸውን ገንዘብካ ብጥንቃቐ ሓዝ። ንዓመታት ሰሪሕካ ባዶ ኢድካ ከይትምለስ ካብ ሕጂ ተዳሎ። ካብ ስራሕ ንላዕሊ ንህይወትካ ጥዕናኻን ድሕነትካን ኣቐድም። ካብ ስራሕ ንላዕሊ ህይወትካ ትበልጽ። መሰልካ ይትሕለፍ ግናኸ ንዓድማትካን ንባህልኻን ዝኽብር መንነት ይሃሊኻ። ኣእምሮኻ ኣይትቆልፎ። ኣብ ዓዲ ሰብ ኮንካ እውን ክትምሃር ትኽእል ኢኻ። ቋንቋ ተምሃር፣ ሓድሽ ክእለት ኣጥሪ። ስደት ናብ ዝሓሸ ናብራ መሳልል ይኹንካ። እቲ ተረፈ ግናኻ ኣዝዩ ወሳኒ ዝኾነ ነጥቢ ድሕነት ኣእምሮን ውቃዊ ዕቤትካን ዝምልከት እዩ። ኣብ ስደት ብፍላይ ድማ ኣብ ገዛ ሰብ ተዓፂ ዝሰርሕ ሰብ እቲ ዝኻበድ ነገር ብድሆ ኣእምሮ እዩ። እዞም ስዑ ነጥብታት ናይ ግድን ክትፈልጦም ኣለካ ዝብሎም እየ። ብሕታውነትን ናፍቆትን ንምምካት ተዳለው። ኣብ ገዛ ሰብ ክሰርሕ ከለኻ መዓልታዊ ርክብካ ምስ ስድራ ቤት ጥራይ እዩ። እዚ ድማ ናይ ብሕትውናን ናይ ስድራ ቤት ናፍቆትን ስምዒት ይፈጥር። ምስ ስድራ ቤትካ ብስርኪ ትዘራረበሉ ንጹር ግዜ ሃሊኻ ግናኸ ኩሉ ግዜ ብዛዕባ ፀገማት ጥራይ ትዕልሉ። እዚ ንዓኻ ንዓኣቶምን ተወሳኺ ጭንቀት እዩ ዝፈጥር። ኣእምሮኻ ብትምህርቲ ሓዞ። ስራሕ ገዛ ተደጋጋሚ ስለ ዝኾነ ኣእምሮኻ ክመክን ወይ ከሰልቺ ይኽእል እዩ። ኢንተርኔት እንተሃሊካ ኣብ ሞባይልካ ሓድሽ ነገር ተምሃር። ቋንቋ፣ ናይ ኦንላይን ስራሕቲ ወይ ንባብ መጽሓፍቲ ኣዘውትር። እዚ ስደት ንዕቤትካ መሳልል እምበር ናይ ግዜ መቃብር ከይከውን ይሕግዘካ እዩ። ናይ ግድን ክትፈልጦም ዘለካ ፓስፖርትኻ ምውሳድ ብሕጊ ክልኩል እዩ። ሕጊ ካፍላ ብንጹር ፍልጦ ኣብ መብዛሕትኦም ዓረብ ሃገራት እቲ ዘስረሐካ ሰብ ፍቃድ እንተዘይህቡካ ስራሕ ክትቅይር ወይ ካብቲ ሃገር ክትወፅእ ኣይትኽእልን ኢኻ። ናይ ግድን ክትፈልጦ ዘለካ ፓስፖርትኻ ምውሳድ ብሕጊ ክልኩል እዩ። ግናኸ ብዙሓት ይወስድዎ እዮም። ፓስፖርትኻ እንተተወሲዱ ፎቶኡ ኣብ ሞባይልካ ወይ ኣብ ኢሜይልካ ክህሉ ናይ ግድን እዩ። እዚ ነገር እንዳሓር ንኤምባሲ ርክብ ክትገብር ከለኻ ናይ ግድን ለይካ። ብዙሓት ሰባት ኣብ ስደት ንዓመታት ፀኒሖም ባዶ ኢዶም ይምለሱ። ናብ ዓዲ እትሰዶ ገንዘብን ንባዕልኻ ተቐምጦን ፍለጥ። ኣብ ዓዲ ዘሎ ሰብ ገንዘብ ስደድ ስለ ዝበለካ ጥራይ ዘለካ ኩሉ ይትስደድ።
ንባዕልኻ ትምለሰሉ ወይ ንግዲ ትጅምረሉ ቁጠባ ክህልወካ ኣለዎ። ሕጋዊ ኩነታትካ ቪዛኻ እንተኣሪጋ ወይ እንድሕሪት ተሪፍካ ተተሪፋ ኣብ ፀገም ምስ ትወድቕ ፖሊስ ክሕግዙካ ይፅገሙ እዮም። ስለዚ ኩሉ ግዜ መንነትካ ሕጋዊ ምዃኑ ኣረጋግጥ። እንተተበላሹ ድማ ብኸመይ ክመሓሽ ከም ዝኽእል ምስ ኤጀንሲኻ ወይ ምስ ሰባት ተማኸር። እምቢ ናይ ምባል ዓቕሚ ይሃልኻ። ስራሕትኻ ካብ ትውዕል ስራሕካ ወፃኢ ንኣብነት ናብ ገዛ ኣዝማዶም ኬድካ ክትሰርሕ ክእዝዙኻ ይኽእሉ እዮም። ከም ምክሪ ግን ብትሕትና ግናኸ ብፅንዓት እዚ ኣብ ውዕለይ የለይ ወይ ዓቕመይ ኣይፍቕዶን ብምባል ተምሃር። ኩሉ ሕራይ ምባል ንዝገደደ ምዝመዛ የቃልዕ እዩ። ስደት ሓደ ጊዜያዊ መንገዲ እምበር መወዳእታ ህይወትካ ኣይኮነን። ዓላማኻ ይትረስዕ፣ ጥዕናኻ ሓሉ፣ ኩሉ ግዜ ድማ ንዝሓሸ መጻኢ ተዳሎ። ሰላም ንኹልኹም ኣብ ስደት ዘለኹም ወገናትና። ካብዚ ርእሲ ከወፃና ከለና ኣብ ስዑድ ዓረብ ኣብ ዝተፈላለዩ ግዜታት ብዝተፈላለየ ገበናት ብፍላይ ድማ ምስ ግጭት፣ ቅትለት ወይ ጠፋር ዝተተሓዙ ሞት ዝተፈረደሎም ዜጋታት ከም ዘለዉ ይፍለጥ። እዚ ጉዳይ እዚ ንመንግስቲ ኢትዮጵያ ኮነ ንሰብ መዚ ስዑድ ዓረብ ኣዝዩ ዝተሓላለኸን ተሃዋስን ዛዕባ እዩ። መብዛሕትኡ ግዜ እቲ ናይ ሞት ፍርዲ ዝመሓላለፍ ብክልተ ዓበይቲ ሕግታት እዩ። እቲ ቀዳማይ ቂሳስ ይበሃል። እዚ ብመሰረት ሕጊ ሸሪዓ ዓይን ስለ ዓይን ዝብል ኮይኑ ሓደ ሰብ ንኻልእ ሰብ ምስ ዝቐትል ዝወሃብ ፍርዲ እዩ። ኣብዚ ኩነታት ቤተሰብ እቲ ዝሞተ ሰብ ደም ወይ ካሕሳ ተቐቢሎም የቕረ እንተዘይሎም እቲ ፍርዲ ይፍጸም እዩ። ካልእ ናይ እፀ ፋርሲ ገበናት ስዑድ ዓረብ ንናይ ሓሽሽ ነገራት ኣብ ዝምልከት ኣዝዩ ጽኑዕ ሕጊ ስለ ዘለዋ ብበዝሒ እፀ ፋርሲ ዝሓዙ ሰባት ናይ ሞት ፍርዲ ክወሃቦም ይኽእል እዩ። ኣብዞም ንሞት ዝተፈረደሎም ኢትዮጵያውያን መንግስቲ ኢትዮጵያ ብኤምባሲ ኣቢሉ እዞም ስዑድ ጻዕርታት ክገብር ይኽእል። ቀዳማይ ናይ ምሕረት ልመና ንሰብ መዚ ስዑድ ዓረብን ንቤተሰብ ሞትን ብምምላድ ይቅርታ ንክገብረሎም ምሕታት ይምልከት። ካልኣይ ናይ ደም ካሕሳ ኣብ ገለ እዋናት ቤተሰብ ትመዋቲ ንይቅርታ ዝሓተወ መጠን ገንዘብ ብምእካብ ንዜጋታት ካብ ሞት ንምድሓን ወፋያታት ክገብር ይኽእል እዩ። ሳልሳይ ናይ ፍርዲ ምዝንጋዕ እቲ ፍርዲ ንኽናዋሕ ወይ ዳግማይ ንኽረአ ሕጋዊ ሓገዛት ክህብ ኣለዎ። ኣብ ስዑድ ዓረብ ብኣሽሓት ዝቑፀሩ ኢትዮጵያውያን ስደተኛታትን ኣብ ኣብያተ ማእሰርቲ ስለ ዘለዉ ንኹሎም ምክትታልን ሕጋዊ ደገፍ መሃብን ዓብዪ ፀቕጢ ይፈጥር እዩ። ብዙሓት ስደተኛታት ሕጊ እቲ ሃገር ስለ ዘይርድኡን ብቋንቋ ዓረብ ክከላኸሉ ስለ ዘይክእሉን ኣብ ፍርዲ ክጥቀሙ ኣይረኣዩን። ኣብዚ ቀረባ ግዜ መንግስቲ ኢትዮጵያን ስዑድ ዓረብን ዜጋታት ናብ ሃገሮም ንምምላስ ዓበይቲ ስራሓት ይሰርሑ ኣለዉ። እዚ ድማ ነቶም ኣብ ማእሰርቲ ዘለዉ ዜጋታት ተስፋ ዝህብ እዩ። ይኹን እምበር እቶም ናይ ሞት ፍርዲ ዝተፈረደሎም ጉዳያቶም ፍሉይ ናይ ሕጊ መስርሕ ስለ ዝሓልፍ ዛጊድ ዝተፈላለዩ ዲፕሎማስያዊ ርክባት ክካየደሎም ኣለዎ። እዚ ጉዳይ ንቤተሰቡን ንመላእ ህዝብን ኣዝዩ ዘሕዝን እዩ። ካብዚ ምድሓን ስደተኛታት ሕግታ ዘለውሉ ሃገር ክፈጡን ካብ ግጭታት ክርሕቁን ወሳኒ እዩ። ሰላም ንኹሉ ህዝቢ ዓለም። ናይ ሎም ማዓንቲ ሕሶና እዚ ዝተኸታተልኩም ይመስል ነይሩ። ትሕሶና ተፈቲኹም ላይክ ምግባር፣ ሓሳብ ኣስተያየትኩም ኣብ ኮሜንት መጽሓፍን ታሪክ ንዝፈቱ ዓርክኹም ሼር ምግባርን ኣይትረስዑ። ሳብስክራይብ ቱ ቻነልና ቻነል መዳለም። ሰላም